1933 ዓመተ ምህረት፣ ቅድሚ 72 ዓመት ምዃኑ እዩ። ኣብ ፖለቲካዊ ህይወት እዛ ሃገር ብሓፈሻ፣ ኣብ ትግራይ ድማ ብፍላይ ክልተ ኣገደስቲ ፍጻመታት ዝተርኣየሉ ኣጋጣሚ ነይሩ። ብሓደ ገጽ፣ ባዕዳዊ ወራር ጣልያን ብሓርበኛታት ጀጋኑ ን5 ዓመት ፍድኡ እናረኣየ ድሕሪ ምጽናሕ፣ ዘሕፍር ስዕረት ተጎልቢቡ ዝወጸሉን ባና ናጽነት መሊኡ ዝበርሃሉን። ብኻልእ ገጽ ድማ፣ እቲ ብሰንኪ ወራር ጥልያን ን5 ዓመታት ሰገር ማዕዶ ኣብ ዓዲ እንግሊዝ ዝዓረደ ዘውዳዊ ስርዓት ሃጸይ ሃይለስላሰ፣ ዳግም ብሓገዝ እንግሊዝ ሰራውሩ ናብ መላእ እዛ ሃገር፣ እንኮላይ ናብ ትግራይ ክሰፍሕ ዝተጠናኸረ ምንቅስቓስ ዝጀመረሉ። ግን ድማ፣ እቶም ንኣስታት 5 ዓመት ምእንቲ ናጽነት ሃገሮም ፈቖዶ ጣሻን በረኻን ዓሪዶም ዝጸንሑ ሓርበኛታት፣ ዝግባእ ሞሳ ዘይምርካቦም ጥራሕ ዘይኮነስ፣ በቲ ዘውዳዊ ስርዓት ዝተፈላለየ ስም፣ መጸለምታን ጠቐነን ዝፍጸመሉ ኣጋጣሚ ብምንባሩ፣ ብገዛእ ሃገሮም ዝተሓዋወሰ ስምዒት ከሕድረሎም ክኢሉ እዩ። እዚ ጥራሕ ድማ ኣይኮነን። እቲ ዘውዳዊ ስርዓት ብሰንኪ ባዕዳዊ ወራር ዝጎደለ ካዝንኡ ንምምላእ ሰፍ ዘይብል ዕዳን ግብርን ዝተወሰነሉ እውን እምበር። ኣንታ እዚ ንጉስ እንታይ ይብለና ኣሎ? መቸምስ እንታይ ትገብረና ይሕሽ እንትንብል ደግማ እንደገና ራእሲ ስዩም፣ ጠቅላይ ገዢ፣ ሸሞንተ ኣውራጃ ገዢታት፣ 55 ወረዳ ገዢታት፣ 150 ምክትል ገዢታት ሸይሞም ካፋፈሉና፣ ሰብ ኣብ ንኾን ገበሩና። ንሕና እዚ ሸዓይቲ እንቅስቃሴ ነይርና እዩ። 33 ዓመተ ምህረት እንትኣትዉ እንታይ እዩ ንጉስ ድሕሪ ደጊም መጺኡ ክምሕረና ይኽእል እዩ። እዚ ይብሎ። እንታይ ንግበር ኢልና፣ ብዙሕ ስለላ ኣዲስ ኣበባ ገይርና፣ ነገር መቸምስ እቲ ኩሉ ኮይኑ። ወዮም፣ ወረዳ ገይታቲ፣ ምክትል ገይታቲ እግሮም እንተይኣተወ ድማ እንደገና ቤት ንብረት የብሎም እዩ። ጋዝ ኢኹም ኢሎም እዚ ድድራይ ዘርግዓጀኒ፣ ወጀራት ራያ እዚ ኩሉ ምጥፋእ ጀሚሮም። እቲ ዝነበረ እቲ ቀንዲ ምኽንያት እቲ ዝነበረ፣ ሓደ፣ ኩሉ ኣገዛዝኣ ምሕደራ ኩሉ ዘይፍትሓዊ ነይሩ። ትግራዋይ ብትግራዋይ ክመሓዳደር ኣይፈቕዱን ነይሮም። ኣብ ልዕሊ እዚ ግን ግብርን ኣስራትን ክፈል እንዳበሉ ብጣዕሚ፣ ብጣዕሚ ዘሎ ሃብቲ ኩሉ ይብዝብዝዎ እዮም ነይሮም። እንተዘይከፊሉ ከብቱ፣ ጥሪቱ ኩሉ እዩ ዝውሰድ። ጸገም ነይርዎ እዩ። እንታይ እቲ 1934 ሓድሽ ናይ ግብሪ ኣዋጅ፣ ናይ መሬት ኣዋጅ ምስ ወጸ፣ እቶም ሓረስቶት ብዓይነት ዘይኮነ ብገንዘብ ንክኸፍሉ እዮም ተጠይቖም። ካሊእ ብግዜ ጣልያን ካብ ዝኸፍልዎ ዝነበሩ ንላዕሊ ሓሙሽተ ዕጽፊ ዝኣክል እዮም ነይሮም። ካልእ ኣብቲ ኣተኣኻኽባ ግብሪ ባዕሉ ጸገማት ነይሮም እዮም። ኣጼ ሃይለ ስላሴ ኣብ ትግራይ ዝነበሮም ቁጽጽር ንምጥንኻር ኢሎም ዘቐመጥዎም ኣመሓደርትና ምልሻታት ነይሮም እዮም፣ እዞም ነጭ ለባሽ ንብሎም። እዚኦም ባዕሉ ዓቢ ጸገም እዮም ዘሕድሩ ነይሮም ኣብቲ ሓረስታይ። ቀትሪ ቀትሪ ኣመሓደርቲ፣ ቀትሪ ቀትሪ ምልሻ፣ ግን ለይቲ ለይቲ ሸፋቱ እዩ ዝብሎም ነይሩ እቲ ሓረስታይ ባዕሉ። ዕዳን ዕንድዳን ኮይኑ ጸልማት ህይወት ክመርሕ ዝተበየነሉን ዝተገደደን ትግራዋይ፣ ብመንግስቲ ሃጸይ ሃይለ ስላሰ ሕቖ ዝጎዚ ግብሪ ኣብ ነፍሲ ወከፍ ኣጉዶ ሓረስታይ ምንኩሕኳሕ ጀመረ። ካብዚ ሓሊፉ ድማ ቁጽርን ስፍርን ዘይብሎም ዓቀይቶት ተዋፊሮም ሃፍቲ ገነት ሓረስታይ እናዘረፉ ጸርጸር ኣበልዎም። ለይቲ ሽፍታ እቲ ገባር ይወሮ። ቀትሪ ሽፍታ ኣብሊዕኹም ትብል ኢሉ ናይ መንግስቲ ሰራዊት ድማይ ነጭ ለባሽ ነቲ ህዝቢ ይብዝብዞ። ቀጺሉ ግብሪ ኣስራት ትበሃል ለሓደ ጎጥ 1000 እናሃለወ ብመንግስቲ ኣብቲ ኣወጻጽኣ ተወሳኺ ትቀማሪ እናበለ ናብ 2000 ትትወጽእ ደማይ ብነጭ ለባሽ ሰፊሩ እናበዝበዘ እናኣሰረ እዚ ሽግር እዚ ብዝተለዓለ ቀጺሉ ስርዓት ከምዚ ናይ ሎሚ ቀጥታ ተለይኮነ ኣብቲ ታሕተዋይ ተረቲዕኻ ናብ ላዕለዋይ ትኸድኻ ይግባኝ ኢልካ እቲ ሓሊፉ ተኣሲሩ ይጸንሕ። እንካብኡ ተናዲዱ ትግራይ ህዝቢ ኣዲስ ኣበባ እንትኸደ ደኺሙ ብኡ ገይሩ ዕልምልም እናቓረየ ኣቦታትና ከምዚ ኢሎም ተውሒጦም። መከራ ኣገዛዝለ በዚሕና እንሆዋ እምቢ ኢልና ዓሚፅና ባዕልና ንባዕልና ንተሓዳደር ኢሉ ገባር ህዝቢ እዩ ወያነ ዝጀመረ። ኣስራት ብዘይ ኣግባብ የውፅኡ ነይሮም። ካብ መልከኛ ጀሚርካ ክሻብ ምስለነ ክሻብ ህንደይ የኽፍሉ ነይሮም። ካብኡ መሰል የነበረ ሰብ መሰል እንዳንዋ መሰል ደቂ ኣንስትዮ ሓደ የነበረ ሓደ መሰል ቋንቋ የነበረ በአማርኛ ካልተናገራችሁ ውድቅ ነው ንግግራችሁ የወፍ ቋንቋ ነው ትብሉ። እዚ ኸዚ ትደኣደሱትና ነቲ ቋንቋና ብምምዕባል ኣሸዓቱ መሰል ቋንቋ ይነበረ። እቲ ስርዓት ዘንጸርጸሮም ገባራት ትግራይ ነቲ ስርዓት በቲ ዝሰቁር ቃሎም ከምዚ ኢሎም ይገልጽዎም። ወየ፣ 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 ጸሓፈለን ዘበን እንታይ ጉዱ፣ ብእንቅዓ ጣፍ ልማለዱ፣ ብዲበላ ጠሊ ወረቐት ልቐዱ፣ ጃንሆይ ለይፈልጡ ጉዱ፣ ኣዛብእ ሰዲድልና በብዓዱ። ኣብዚ እዋን እዚ እውን እዩ ነይሩ ዕዳን ዕንድዳን ናይ ምሽካም እንግድዐ ዘይነበሮ ገባር ትግራዋይ ናብ ቀልቀል ዓመፅ ክውረም ዝተገደደ። መወዳእታ 1934 ዓመተ ምህረት ብቐላቐል ወጀራትን ራያ ዓዘቦን እቲ ኣብ ቀልቀል ዓመፅ ዝነበረ ገባር ኣብ ልዕሊ ስርዓት ሃፀይ ሃይለ ስላሴ ዓመፅ ክውልዕ ተገደደ። ልቃደም መንግስቲ ተይለኸናይ ልሽፍታ ንውቃዕ ማዕርነት ኮይንና ዓረና ንግበር ኢሉ እቲ ዓረና 34 ኣላጀ ምላሽ ዝበሃል ዓዲ ማይ ነብሪ ሕዋነ ዓረና ገበረ። ዓረና ማለት ትመዓራሪና ልሽፍታ ንውቃዕ እዩ። ጭቃ ሽሞ ችኳ ልምንታይ ገበርኩም ትበልዎም? ለኣኻትም ሓገዝ ረኣ ኮነ ሽፍታ ናጥፉ ኢሎሞም፣ ቦልኸስ ቦል ቦል ኢሎሞም፣ ኣታይ ኢሎሞም፣ ሽፍታ ኣብ ሓንቲ ጎጥ ይእተው ይብላዕ፣ ጸባ ርግኦን ሃቦ፣ ብዝርያኡ ኣውያት ኣውፂእና ንኽበቦ ልብል ስልቲ ናይ ዓረና ወፀ። ሽፍታ ሃምና ወትርኦ ክበልዕ ኣቲ ብዝርያኡ ተኻቢቡ እዩ። ገና ተን ብልዒ ተወድአኒ ብወፃኢ ጥይት ተጉ ይብል። ንምስራቅ ተኸደ ዓረና ኻቢብዎ፣ ንምዕራብ ተኸደ ሃምዚ ላበሉ ላወቕዑ ላወቕዑ ብብማዕልቱ ሽፍታ መራመዲ ሰኣነ ኣብ ቁፅፅር ዓረና ገብአ። ዓረና ብልትረጋገጸ 1934፣ 35 ዓረና ናብ ወያነ ትለወጠ። እዚ ሃልሃልታ ዓመፅ መጀመርታ ብቐላቐል ራያ ዓዘቦ፣ ወጀራት፣ ሕንጣሎ፣ እንደርታ ክሳብ ክልተ ውላዕሎን ተንቤንን ተጋፍሐም። እወም ዓረና ገረብ ቃንጪ ኮይንና ዝብሉ ንዓመፅ ዝውልዑ ቃላት በዝን በትን ተጋውሖም። ደቂ ኣንስትዮ ትግራይ እውን ነቲ ዝተወልዐ ዓመፅ ዘጓሃህር ስነ ቃል ተለይ ወየንኻ ሃም ወጀራት፣ ተለይ ሓረስካ ጋፊሕ ግራት፣ ዓዲ ደማ ትውዕል ሃም ሓራሳት፣ ተለይ ወየንኻ ሎማዓንቲ ህሰደካየ ትጓሲ ኸፍቲ፣ ተለይ ወየንኻ ሎማ ሓጋይ ትኾን ኢኻ ሓቋን ላጋይ። እቲ ብዝተበታተነ ኣገባብ ክካየድ ዝጸንሐ ዓመፅ በብኸባቢኡ ብዝተወከሉ ሓረስቶት ቀዳማይ ደመር ኣብ ሕንጣሎ ወጀራት ፍሉይ ስሙ ማይ ደርሁ ዝተባህለ ቦታ ተኻየደ። ቀጺሉ ንኻልኣይን ወሳናይን ደመር ኣብ ሕንጣሎ ማይ ደርሁ ክራኸቡ ተወሰነ። ብመሰረት ውዕሎም ኣብ ካልኣይ ዋዕላ ካልኣይ ታሪኻዊ ውሳነን መራሕቶምን ዝነጸረ ዋዕላ ተኻየደ። ኣብቲ እዋን ተዋሳእቲ ዝነበሩ ወየንትን ምሁራት ታሪኽን ነቲ ኩነታት ብኸምዚ ይገልጽዎም። ማእኸል ብምዃና ማይ ደርሁ ትኹን መጋነይትና ውዕልና ብኣንጠሪስና ውዕል ኣወዓዓለት እዚኣ እያ ማይ ደርሁ ማለት። ኣብ ኣመራርሓ ዝነበሩ ሰባት ብዙሓት እዮም፣ ብዙሓት እዮም። ግን ብተለምዶ ብብዛሕ ግዜ ዝጥቀሱ በዓል ብላታ ሃይለ ማርያም ረዳ ኣለዉ፣ ባሻይ ጉግሳ መንገሻ ኣለዉ፣ በዓል ፊውተራሪ ይኩን ኣምላክ ተስፋ ኣለዉ፣ በዓል ፊውተራሪ ተፈሪ፣ መን እዮም? ወልዳይ፣ እዚኦም እዮም እቶም ክሳይ ነይሮም። መራሕቱ ብተወከልቱ ቢሉ ዝመረጸ ሓረስታይ ትግራይ ካብ ደጊም ከም ዘይምብርከኽ ሓቢሩ ናይ ውሽጢ ኸተርትን ሸፋቱን ክቃለስ፣ ናይ መንግስቲ ወራርን ኸታርን ስርዓት ክቃለስ ተዳለወ። በዚ ዓመፅ፣ በቲ ዓመፅ፣ ስርዓት ሃይለ ስላሴ ተደናገጹ። ናይ ዓቕሊ ጽበት ገዚፍ ሰራዊቶም ነቲ ዝዓመጸ ህዝቢ ከንበርክኹ ሰደዱ። ግንቦት 1935 ዓመተ ምህረት ብፍላይ ብደጃት ኣባይ ካሕሳይ ዝምራሕ ሰራዊት ናብ ወጀራት ዘመተ። ጥልያን ትስዕሩ ብኸደ፣ ቁሩ ሃምታ ናጢንትና ናቦ ወጀራት ቁሩ ዳይነት፣ ሰርሑ ጸንሑ ካ 33፣ ካ 35 ብየርእሱ ላተሓደረ ጸንሑ። ሃምታ ናቃድሙ። ብየርእሱ ላተሓደረ ደጃት ኣባይ ጦርነት ኣኽቶም ብወጀራት ወሩ መጾም። ደጃት ኣባይ ኣበጋዝኦም፣ ትሕቲ ራእሲ ስዩም እንደራሲኦም ጽንሑ። መጾም ራእሲ መንገሻ ወኪልዎም ጽንሑ ናብኦም ሓላው ጉዕዞ ቆልዓኦም ጽንሑ። ዳኣባ ኣሳከፍቲ ሃቡኒ ብሎም መጾም ኣውፀና ሃብናዮም ጽንሕና። ረእይዎ ደጃት ኣባይ ረፍኦም መጸው። ኣይኾነ ዋ ትመለሱ። እተና ዘመቻ ከፍቲ ኣውፅአ ኸንውኤ፣ ተቓብለ ኸንዋ ትመለሱ ብሎም ፈረሰኛ መቐለ ሰደዱሎም። ፈረስ ኳናት የብኡ። ወጀራት ወሞም። ጽገበኛ ፈረስኡ ደርሱ ክምለስ ብሎም። ደሓር መንገሻ ራብል ናወኒ ጎይታኡ ደኣይ ትፈጥሩ ብሎም ኣብዮም ትልዕሎም ማይ ነብሪ ሰፈሩ። ወጀራት ግባርቲ ሕዞም መስቀል ና10 ዓዲ ሕዞም ኣይ ሓደ መዓልቲ ኣይ ክልተ መዓልቲ ኣንስቲ ግባርቲ ሕዞም እቶም ሊቃውንቲ መልኣከ ሰላም ዳብሉ ዝኣጸንሑ ኋላ ባላባት ሃምዚ ገይርና ሃም ሰባይ ረኦይ ጽላሎም ኮነ ስርሖም ኮነ ረእይዎ ብቆልዖም ቆውዒ ዳግብኦም፣ ብህጎም ተፈራኹሶም ኸሮም ለምኖሞም የምለሲ። እተን ኣንስቲ ጥወነ እየን ቆርፀን። እቶም ኣሽውን ኣካላቶም ቆርፆ እዩ። ሃምዛ ብን ዓፈር ደዓይሎም የምለስ ይብሎም። ረእይዎ ኣባሮም ሰዶሞም ምጭላት ለና መጾም ደይምለስ ሰይጣን መጽና ኖራ፣ መጽና ኖ ደይምለስ እዋ ካደግም ሃም ስሮኹም ብሎም ዓዳ ተማቱ መልኣክ ሰላም ተርፋ። ጥብቕ ለጃት ኣባይ መቐለ ይሓድዎ። ብ35 ዓመተ ምህረት ግንቦት 16 መዓልቲ ጥብቕ ብልሓደዎም ደጃት ኣባይ መሳፍንቲ ዝኹሉ ራእሲ ተባህለ ዝኹሉ ሽመት ላግነ ይሽዓቱ ዝኹሉ ቀምሲ ላግነ ይኹሉ ሰብሲ ይብሉ ወጀራት ከብሩ ተጋጠሙ ወጀራት ብላታ ኩረስ ላብል፣ ብላታ ሃይለማ፣ ብላታ ኩረስ ላብል፣ ግራች ኩረስ ላብል፣ ሽፍታ ንብሩ ባቶም ወጀራት። እሱ ይድሕዚ ወጀራት፣ ኩሉ መሳፍንቲ ሕንኩት ኩት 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 ተበሎ። ብ35 ግንቦት 16 መዓልቲ ሕንኩት ኩት ኣበሎ፣ ደጃት ኣባይ ኢዶም ትዳሕዞ። ወያ መራሒ፣ ደጃት ኣጽሃ ኣሞቱ። ተራር በርሀ እንግዳ ኣብ ኣሞቱ ትወግኦም ኣስመራ ኸይዶም መቱ። ተራር ደስታ ዓሊ ወደጃት ዓሊ ለይቲ ኣባ ኩረስ ዓዶም ትቃበሩ ብለይቲ መጽኦም። ካልኦም መሳፍንቲ ሂልቁ በሉ። ኣብዚ ኹናት እዚ ድማ ቅያ ተሰርሐ። ደጃት ኣባይን ካልኦት መሳፍንቲ እቲ ስርዓትን ተማረኹ። በዚ ዝተደናገጹ ሃፀይ ሃይለ ስላሴ ነቲ ዝዓመጸ ትግራዋይ ንምንብርካኽ ብማጆር ተድላ መኮንንን ማጆር ኢሳያስ ገብረስላሰን ዝምራሕ ክሳብ 30,000 ስሩዕን ዘይስሩዕን ሰራዊት ተሰደዱ። እቲ ኹናት ካብ ክልተ ኣውላዕሎ ክሳብ ኣላጀ ደቡባዊ ተንቤንን በብኣንፈቱ ግጥም ኮነ። ኣሻዓይቱ ነበረ ጦርነት ካብ ናይኻትኩም ድሕሪ ነበረ። ግን እቲ ህዝቢ ተመለስ ትበልካ ይብለሲ፣ እዚኣ እያ ሓንቲ ነገር። እና ብዙሕ ኸድና፣ ብድምፂ ብልጫ ላብዚ ተመሊስና። ካብ ለይቲ 3 ሰዓት እንትኾንና። ደጊም ኣፎም ዝናሊ ምናልባት እዚ ናይና ሃርስ በናይ ይህርሲ። ተማመጥ በናይ ይቕመጥ እዩ። ምናልባት ጦርነት እንተኾነ እርስ በርስና ከይንቃተል እዚ ዓጋመ ኢሉ ክልተ በልዓሎ ኣፈሙዝና። ካብኡ ላብዚ ገይሩ ዝተገነ የሚበሎ ኢና እዩ፣ ኣዚዝና እዩ። እዚኣን ካብ ላዕላይን ካብ ድግድግታ ሒዝና፣ ክሻብ እዚኣ ሓፂርና ኣፈሙዝና ላብ ዓጋመ ኢሉ ክልተ በልዓሎ ገይርና። ምናልባት ለይቲ ከይትኮስ ማለት እዩ። ሓዲርና መቸም እቲ ሰብ ብኾርማጅ እናገረፍና እዩ ሓዲርና። ኣታ እንታይ ገበርና ኣላ በል። በቃ ከምዚ ኣይሉ ኸዚ ነገር መቸም ተኾርኺሙ ኸዚ ነገር መቸም ዝተቓመጥ እንትበልና ይቕመጥ ኢልና ሓለፍና እናገረፍና እናገረፍና ሓዲርና። ክትበሃል ደሊኹም ድዩ? ወይስ እንታይ ክትገብሩ ደሊኹም? ስለዚ ጸልማት ጸላኢ፣ ናትና ክንፈልጥ ኣይንኽእል እዩ። ላብና ንኺድ ንዋጋእ ድዩ ነይሩ? ከኣቱ። ንድህዝ ኢና፣ ንድህዝ ኢና፣ ንወርር ኢና። ኣብዚ እኮ መትረየስ ይትኮስ ኣሎ እዩ፣ ይደስስ ኣሎ ቦታ እዩ። ደግማይ ራንጎ ይንፋሕ ኣሎ እዩ። እቲ ራንጎ መቸስ ሽዱሽተ ራንጎ እኒሄዋና ኢሳያስ መቸስ እዛ ከምዚኣ ገይሩ መቸስ ጭንቂ እዩ መቸም። ራንጎ ለይቲ ደግማይ የደንግጽ እዩ ልክዕ። እና ኣታ ክንኣቱ ኢሉ ብሎ መቸም ላገረፍናዮ ሓደርና ሙሉ ለይቲ። ኣታ እንታይ ግበሩ ኢኹም ትብልና ኣለኹም? ሞትና ላበለ ሓደረ። ወጋግ እንትብሎ ነገር መቸምስ ገጠመ። እውነቱን በእውነቱ፣ እሳቶም ብጣዕሚ እዮም ተታኾስና። ኣብዚ ልደጀ ሽምገርዓታ ተካ ትሽዓንተ ርእሶም፣ ትሽዓንቲኦም መሳፍንቲ ኣብዛ ቦታ እዚኣ ኢድና ይንቢ ወዲ ዓዲ ኢሎም ሞይቶም። ብዙሓት ዘለና ያለ። እወ። እወ። ብዙሓት እዮም ሞይቶም ዲል ጌርና። ኩሓ ብልወቕዐ ላብ እዳ ኢየሱስ ትታምርሕ፣ እዳ ኢየሱስ ጽንዕ ልበለ መሳርያታት ስለልሎ ገባራት ደቂ ዓዲ ባበይ ሃይኣቱና ልበሃል ንዕቐት ስለለዎም ቢሉ መኺሩ እቲ ወያናይ ስልቱ ልበለጸ እቶም ኣቦ ወየንቲ ትትመጹ ተለዉ ብዚ ብምስራቅ በኩል ድድባ ደርጋ ዓጀን ሒዝኻ ናይ ገንበላ ልሎ ብዚ ልመርሕ እንብላታ ሃይለ መይራም ብዚ መሳ ምስራቅ ገይሮም ስሜን ተወዲቦም ነበሩ። ብዚ ደቡብ ገይሮም ላብ ምዕራብ ዘወር ልብሉ እሊ ባሻይ ብጉሳ ለሓዝዎ ኣላጀ ምላሽ፣ ድድባ ኣላጀ ምላሽ ቡየ ምላሽ ሕንጣሎ ሒዞም ብዚ ተሰሪዖም ኻይቦም እዮም ዝወቕዕዎ። ቁሩብቲ ሰዓት እኳ ዕርቂ ሽማግለ ሰዲዶም ናይ ምትላል ጀሚሮም ነይሮም። ዓበይቲ ልብላታ ወልዱ ትገምገምዎ ገቢኦም ንምትላል ብምዃኑ ርእዮም ንኣብነት ሃምዚ ኸዚ ኣብ ሻዕብያ ዝግበሩ ኣሎ ኣብነት ንምጥቃስ ናይ ምትላል ምዃኑ ርእዮም እዚ ምትላል እዩ ንውቕዐዮ ትብሉ ካልኣይ ግዜ ምላሽ ጽኑዕ ጦር ትገይሩ ብዙሓት ወየንቲ ንኣብነት ለሓንታ ገብረ ዚሃር ልብላታ ኸዝለ ዝበሃሉ ኣብዚ ትትስወኡ ኸዝለ እቲ ሬሳ ላረገጸ ኸዝለ እቲ ዕዲ ጥሒሱ ገቢኡ ጨቢጡ ማሪክዎም እዩ። ንኣብነት፣ እቶም ኣደጃት ገብርሄት ንቁሩ ርእሶም ኣምሊጦም፣ ካሊኡ ግን ኣብ ኢድ ቁጽጽር ኮይኑ። ወየንቲ ዓበይቲ ከተማታት ከይተረፉ ተቆጻጺሮምዎ ነይሮም እዮም። መቐለ ንኣብነት ዳርጋ ናብ ወርሒ ዝጽጋዕ ክሳይ ናይ ባዕሎም ካብቲ ህዝቢ ዝተመርጹ ሰለስተ መመሓደርቲ፣ ካብቶም ወየንቲ ከዓ ክልተ፣ ንጸጥታ ዝምልከት ክሳይ መተሓባበርቲ ገይሩ መቐለ ሙሉ ብሙሉ ዳርጋ ንወርሒ ዝኸውን 28፣ 27 መዓልታት ብወየንቲ ተማሓዲራ ነይራ ማለት እዩ። ስምዑ፣ ስምዑ፣ ስምዑ። ኣዋጅ ሃይለ ማርያም ኣዋጅ ገረብ እዩ። ገዛኢና ፈጣሪ፣ ሓላዊና ሃይለ ማርያም፣ ዳኝነትና 12 ገረብ፣ ባንዴራና ባንዴራ ኢትዮጵያ፣ ህዝቢ ትግራይ ዕላማ ወያነ ተኸተል፣ ናይ ገረብ መንግስቲ ተቐበል። እቲ ዓወት ንምዕቃብ ክሳድ ምሓዝ ናይ ጥንቲ ወለዲ ስልቲ ኲናት ንምትግባር ኣብ እምባላጀን ዝተትሓዙ እምባታትን ዓረዱ። ሃፀይ ሃይለ ስላሴ ድማ ክልተ ዓበይቲ ጀነራላቶም ብእንግሊዛውያን እናተሓገዙ ንገባር ከንበርክኹ ሰደዱ። ዓይባ፣ ዕልባት፣ ተኽዓ፣ እዚ ከባቢና ማእኸል ዓዲ ሓደ ምክትል እዩ። እዚ ኣላጀ ምላሽ ሓደ ምክትል እዩ። ኩሎም ስጋናን እዮም ወይኖም። ብድሕሪ እዚ ሓንስ ዱራ ሓንስ ኣውያት መኪና ካብ ማጨው ልሓደራ ክመጻና ፈረንጂ መኪና ርእያቶም፣ ኣይ ንዑ ትልዓሉ ኢሎምና። ንሕና ኣብ ከፍቲ ነይርና፣ ኣብ ከፍቲ ሓዲርና። ካብኡ ተቓጻጺሉ ብዚ ላወጀራት ተዓዚሩ፣ ብዚ ገይሩ እውን ላብ እንደርታ በቃ ካብ እንደርታ ክሻዕ መቐለ በጽሐት። ብዚ እውን ክሻዕ ዳዕሬታ፣ ብዚ እውን ክሻዕ ስለዋ ደላ ሓሊፉ ኸደ። ተቓጻጸለ ብኣውያት ጸረበ። ሓንስ ማዕልትና እንደርታም ይኹን ኣወጀራትም ይኹን ኩሉ ብጠቕላላ ኣብዚኣ ኣውዓለ። ሕደጉ ዓይባ ኣይትሓንግዱ፣ ኣብ ማእከል ይግባእ፣ ኣብ ማእከል ኣግብና ንብሎ ላብል መልኣኽቲ መጹና። ዋይ እማ ናቶም ብሕትና ድማ ናጽንዖ ኣብልና እሽና ግልስ ብልና ድላዕሊ ገልስና ለኣረራ ድላዕሊ ካብኡ ገልስና ሓልፉ ኣላጀ ኸይዱ ኣሕናለ ክድዮ ተኸትልና በዛ ከረን ዛ ብታ ክየክትና ከረን ብኣገርና ጉመሳታ ዳር ኣለኹ ኣብኡ ተሰቕልና ዓይባ ኣብ ማእኸል ኮይንና ገጠምናሉ። ገጠምናዮ፣ ገጠምናሉ፣ ገጠምናሉ። ወያነ ይከኣል እዋ ትብሉ። ካብኡ ትድህሎም እንደገና ትመልሶም ማጨዎም ኮይዶም። ሳርጉዶ ትበሃልና እዛ ውጅግ ቦኺ ኻዛ መይዳ ደላ ኣብኣ ድፋዕ ገይርና ኣብቲ ቦንቲ ኩሉ ኣብኡ ለጢሉ ትመጽእ ኣብ በርወን በጎማ ጎማ እዩ። ኣብኡ ብዙሕ ወታደር ብዙሓት መኪና ላብኡ ጎማ ጎማ ነፊሱ ኣብኡ ብዙሓት ወታደር ሃሊቆም። ካብኡ ለለልዮ ቦታ ልበሃልና ሓሊፍካ ላ ዓዲ ሸው መቐልቐሊ ኣብኡ ለላ ክልተ ሰለስተ መዓልቲ ኣብኡ ለሎ መጺኡ ዝጦሩ ካትሎ እዩ። ኣብኡ ለሎ ብዙሕ ነገር መጥቃዕቲ ኣብጽሕናሉ። እንካብኡ ለለ ወጀራት ብክየ መጺኦም ኣሕና በዚ ኸይድና ኣላጀ ተረፈ የለ ናይና ላይ ተረፈ ይሳቶም ላይ ተረፈ ትጫፋጭፍ ናብ ኣላጀ በሪ ላልየ ላብ ኣስመራ ትዕዘር ትፈልጥዎ ዶ? ኣብ ኣላጀ ዝወዓለ ውግእ ልክዕ የብሉ እዩ። ጫፋጭፍና። ወጃናት 10 ዓዲ፣ ዓዲ ቀይሕ መስኖ። ብክየ ብገራቦራ፣ ብገራቦራ ኹዱ፣ ብመሳ በስመራ ኹዱ። ንሕና ብምጭላ ዳርቻና ንሕልው ኣና። ዳጉም ድበሃል ናይ መንግስቲ ዳጉም ድበሃል በዓል ጦር ድቕምቕምቕምቕምቕም ኣበልዎ። ተይረፈደይ። ንሕና ገና ጦር ኣይጀመርናይ ጦር። ሽሉምቲ በቕልና፣ ሽሉምቲ በቕልና መኳንንቲ፣ ልደጃት ደስታና እዞም ኣላ፣ ማጨው ድመፀ መንግስቲ፣ መስሕናያ ትደረሩ 10 ዓዲ፣ መስሕናያ ትደረሩ ብሎም ለኣኹልና ምጭለት ኣለና። ተቤል፣ ተቤል ብጋቦም ገረብ፣ ዘማን ጋቦ ገረብ ላተባህለ ባቦ ገረብ ላትገዛ ሓልፉ እዩ። ምሳር ሒዙ፣ ለለዎ መሳርያ ሒዙ፣ ጨፍጭፍ ኮይሓ ስዒሩ፣ ድል ገይሩ፣ እንደገና ኣብ እንዳ ኢየሱስ መቐለ ገጢሙ። ገጢሙ፣ ስዒሩ፣ እዚኣቶም እውን ካብኡ እዚ ብልጨፍጨፈ ቀጺሉ ኣላጀ ኸይዱ። ኣበበ ኣረጋይ፣ ኣበበ ዳምጠው ገጢሙ ጨፍጭፉ እናማረኸትሉ ኣየር መጽያ ፈቲሓ ተባሪራቶ እቲ ወያነ። ከምዚ ኢሉ እዩ። ብኣየር እዩ ዝተፈትሐ እምበይ ወያነ ሰሪሑ እዩ። እቶም መሳፍንቲ ዝነበሩ፣ እቶም ናይ ዓድና ናይ ትግራይ ዝነበሩ ርጉማኒኦም፣ ወዲ ዓዲ የከኣለይ እንድሕር ቀጥርዋ፣ ላጠበርና ትብሉ ዓዲ ዓዲ ላኸዱ፣ ደኣኻ ቀምስ ንበካ፣ ደኣኻ ሽመት ንበካ ላበሉ፣ ወያነ መራሒ ነበራይ፣ ትምህርቲ ነበረ ሃምዝና ሕዚ፣ ወያ እሽኻ ብድፍረት እዩ፣ ብሽተል ግዛዕ ነበረ፣ ካብኡ ፈርሳ። ካብኡ ብድፈረሰት ግን እንደገና ተዓውሎ መጾም ሓዊ፣ ልቕቕ፣ ገንዘብ ምውራር፣ ገንዘብ ምልጭ፣ ሓዊ ኩሉ ተቓጽሉ እዩ እዚ ዓዲ። ኣምዚ ዝበለ ነገር እዩ ና ወያነ ለ። ኣመራርሓ ኸዝለ ብደይ ምፍላጥ ወዳቢ ደይብሉ ብምዃኑ፣ እንደገና እቲ መንግስቲ ኸዝለ፣ ሓይሊ ኸዝለ፣ በዝሒ ሓይሊ ስለ ነበሮ፣ ጥዑይ መሳርያ ስለ ነበሮ፣ እንደገና ካብ እንግሊዝ ኸዝለ ድመጽኣ ኸዝለ ኣየራት፣ ብኣየራት ስለ ተጠቐመ ብዙ ዓይነት ኸዝለ ብትንተን ውሉ ቃሪቡ። ራስ ኣበበ ኣረጋይ ኣላጀ ኣታሊሎም መቐለ ብልወረዱ፣ እጅ ብልትጨበጡ ህዝቢ ወያነ ብልትበተነ፣ ድንኳለይ ኣብዛ ጸላም ዓዲ ወያነ ልመስረተት ትኾልለይ ኢሎም መቐለ ኮይኖም ኣውጆም። ሰራዊት መጺኡ ኣብዚ ጎናይ ልበሃል ኣከባቢ ጨዓናዱግ ተኺሉ፣ ባዕሎም መጺኦም፣ ንዛ ኣከባቢ እንሆ ብዙሕ ናይ ወያነ ዓዲ ህዝቢ ሰራዊት በዝባዚ ገቢኡ፣ ለሓደ ወላዲ ክልተ መንእሰይ ተለውዎ ክልተ ብረት ውለድ፣ ኣርባዕተ ተለውዎ ኣርባዕተ ይሃልዎ እያሃልዎ፣ እላ ፈቖዶኡ እላኸደ እላገዝአ ኣገቢሮሞ እዮም ኣስገዲዶም። ብዙሕ ግፍኢ በጺሕዎ እዩ። ሓደ ኣብ ኣመራርሓ ዝነበረ ድኽመት እዩ። ብደንቢ ዝሰልጠነ፣ ብደንቢ መሳርሒ ዝተዓጥቀ ሓይሊ እዩ ዘሎ ብመንግስቲ ወገን። እዋ። ወየንቲ ብዙሕ ዘመናዊ ዝበሃል ዕጥቂ የብሎምን፣ ብዙሕ ስልጠናም የብሎምን። ስለዚ እቲ ሕራነ እዩ ዘሎ። እዚ ተታሒዙ ናይ ኣፅዋር ዘይምጥጣንም ነይሩ። ወየንቲ ጓንዴ፣ ኣልቤን፣ ጉራዴ፣ ፋስ ምናምን እዮም ዝጥቀሙ ነይሮም። ናይ መንግስቲ ዓበይቲ ኣፅዋራት ነይርዎም። ድሓርም ክሳብ ናይ ኩናት ኤርፕሌን ክጥቀሙ ከይዶም እዮም። ካሊእ ይትረፍ ኣብ መቐለ ዝተገብረ ደብዳብ ልዕሊ 500 ሰብ ተቐቲሉ እዩ። ብዙሕ ጨፍጫፍ ነይሩ፣ ብዙሕ ግፍዒ ነይሩ። እቲ ዝረኸብዎ ከተማታት ግን እቲ ወያናይ ግን ኣብ ገጠር ኮይኑ ድብያ ገይሩ ጸንሕ፣ ሓልፍ ከሎ ሰራዊት የጥቅዖ፣ ብዙሕ ሰብ፣ ብዙሕ ሰራዊት ናይ ኢትዮጵያ ወዲኡ። እዚ ምስ ኮነ ግን ኢትዮጵያ ባዕላ ከም ዘይትኽእሎ ስለ እተረድአት ንእንግሊዝ መንግስቲ ሓገዝ እያ ሓቲታ። እንግሊዝ መንግስቲ ሓግዙና ኢላቶም። እንግሊዝ መንግስቲ ድማ ኣብ ኤደን፣ ኣብዚ ናይ የመን ኣከባቢ እውን ሰራዊት ነይርዎም። ካብኡ ኣየር ሓይሊ ልኢኾም፣ ኣየር ሓይሊ ልኢኾም ነቲ ከባቢታት ኩሉ፣ ኣብ እቲ ወይኑ ዘሎ ከባቢታት ደብዲቦም እዮም። ብተኸታታሊ ንብዙሕ መዓልቲ፣ ብመዓልትታት እዩ ተደብዲቡ። ከምቲ ፈልጥዎ ምናልባት እዚ ሕዚ ድፍኦ እንብሎ ዕዳጋ ቀዳማይ ወያነ ዘሎ ኩሉ ዕዳጋ እዩ ነይሩ። ዕዳጋ ሰኑይ፣ ዕዳጋ መዓልቲ መፂኦም ኣብ መቐለ እውን 64 ዝኸውን ቡምባታት እዮም ኣውዲቖም። ብዙሕ ብዙሕ ሰብ እዩ ሞይቱ። ድሕሪኡ ግን እቲ ሰራዊት ኢትዮጵያ ዓቕሚ ረኺቡ ማለት እዩ፣ እቲ ሰብ ምስ ተደብደበ። ስለዚ እቶም መራሕቲ እውን እነ ኣቶ ሃይለማርያም ረዳ፣ እነ ኣይቶ ዓብዮ፣ እነ ልኡል ግዛዕ ኩሎም፣ እሞ በቃ እንታይ ሽም ንበል፣ ሰብ ካብ ዝውዳእ ንሰማማዕ ዝብል እዮም ኣብ መወዳእቱ በፂሖም። ስምምዕ ክግበር ጀሚሩ ማለት እዩ። እቲ ዘገርም ስምምዕ ተገይሩ ኩሉ ሰብ ዓድኻ እቶ፣ ብረትካ ኣውርድ ግዛዕ ተባሂሉ ተቐቢሉ ኣብ ዓዱ ምስ ኣተወ ግን ራእሲ ኣበበ ኣብዚ ኣብ ዋጅራት እንታይ ይገብሩ? ኩልኻ ከብትኻ ኣርሒቕካ ዘለኻ ንገዛኻ ምጻእየን ደጊም ናብ ደንበኻ ኩሉ ብሰላም ንበር ዝብል ኣዋጅ ይእውጁ። ምስ መጹ ግን እንታይ ገይሮም? ነተን ከብቲ ኩለን ሓደ ዓብዪ ደንበ ተሰሪሑ፣ ዓብዪ ዓብዪ ደንበ ሰሪሖም ሓጹር ኣብኡ እትዮመን ኩለን ተን ከብቲ። ነቲ ሰብ እውን ኣብኡ እቶ ኢሎሞ ኣእትዮሞ። ኣብኣ ኣልማሚት ብዙሕ ብዙሕ ወያናይ ዝነበረ ኢዱ ብሰላም ዝሃበ ኣብኣ ጨፍጪፎም ቀቲሎሞ። እቲ ግፍዒ ብኡ ጥራይ ተወሰነን። ወታደራት እንዳኸዱ ኣብ እንዳ እቲ ሓረስታይ ትግራይ እንዳሰፈሩ ድራር ከቕርብ፣ በጊዕ ክሓረድ፣ ላሕሚ ክሓረድ፣ ካልእስ ይትረፍ ሰበይቱ ገዲፉ ክገድፈሉ ንወታደር፣ ከምኡ እንዳተባሃለ ብዙሕ ግፍዒ እዩ ተፈጺሙ። ክሊ ድሓር እማ ኾነ ሃመይ ጽንሑ መስልካ? ግራት ድበሃል ሃመይ ኢላ ትገብረ መስልካ? ብዚ ብራያ ቃላድ ትብሉ ጋሻታት፣ ናይ መንግስቲ ኣታዊ ትብሉ ናይ መንግስቲ ትቆረጸ። እዚ ድወጀራት እማ ኾነ እዚ ኩሉ ሜዳ ዝስርለኻዮ ዶ ውልቀ ናይ ውልቀ ሰባት እዩ። እቶም ዳሕና ተሰሚዕት እንኣዎም እቶም ጭቃታት ዝበሃሉ። ነቶም ጭቃታት ተዋሂቡ መሬት ክህሉ ማለት እዩ። መሬት ንሳቶም ሃምድላ ብኢዳቶም ከምኡ ንውንኑ ወሳቶም። ድትገባር ብኢዳቶም እዩ ኮይና መሓድርዎ። ንባዕላቶም ልካ ዝዳዚ ንባዕለትና ብሎም ይድሕዙ። ሕዛ እንዳ ድሓር ትገባር እቲ ንእሽተይ እቲ ሓረስተይ ሓደ ሓደ ጉራድ ይድሕዝ። ሌለ ማጸጎሞ ሌለ ባዕላቶም ይዕድግዎ ሌለ። እንደገና ናሃቶም ትገዛእ ኾን ይቕመጥ። ናሃቶም ዓጫዲ፣ ጻህያይ፣ ሓራሲ ኾን ይቕመጥ። ተጸንሐቶ ቁራጽ ግራትለ ብጎረዳ ሸጥዋ ኣሎ። ብጎረዳ ኣብኣ ትሽየጥ። ናይ ራያ ዓዘብ መሬት ብምሉኡ መንግስቲ ወሲድዎ። ክልተ ስልሲት ብመንግስቲ ኢድ ኮይኑ፣ ሓደ ስልሲት ቃላት ተባሂሉ ንመኳንንትና ንዓቕሚ ዘሎ ሰብ እዩ ተኸፋፊሉ። ኣብ ትግራይ 33 ዝኾና ኣብያተ ትምህርቲ ነይረን እቲ ሓደ እዋን። ድሓር እንታይ ይገብሩ? ትግራይ እኹል ግብሪ ስለ ዘይኸፍል፣ እተን 30 ይተዓጽዋ ኢሎም ሰለስተ ትምህርቲ ቤት ጥራይ ተሪፈን። ኣብ መቐለ፣ ዓዲግራት፣ ዓድዋ ጥራይ ትምህርቲ ቤት ተሪፈን። ናይ ኣኽሱም እንታይ ከም ዝሓሰቡ ንቤተ ክህነት ኣመሓድርዋ ኢሎም፣ ነታ ናይ ኣብ ኣኽሱም ዝነበረት ናይ መንግስቲ ቤት ትምህርቲ ንቤተ ክህነት ሂቦማ። ክሳዕ ከምዚ በደላት እዩ ዝበጽሕ ነይሩ። እወ፣ ሰራዊት ሃፀይ ሃይለ ስላሰ ነቲ ዝዓመጸ ህዝቢ ዳግም ከይለዓል ማእለያ ዘይብሎም ግፍዕን ጨፍጫፍን ኣብ ልዕሊ ገባር ትግራዋይ ኣዝነብዎም። እቶም ግፍዕታትን ጨፍጫፋትን ዘሰኮኖ ትግራዋይ ኣብ ሓደ መልቀስ፣ ኣብ መቐለ ልተፈጸመ ጋዶ፣ ኣብ ኣላጄ ልተፈጸመ ጋዶ፣ ኣየር መጺኣ መሲላ ገድገዶ፣ ንህዝብና ጌራቶ ዓሶ ጊዶ፣ ኣውዕርና ኮይኖም ለሓራዶ፣ ኣብ ቅልትና ኮይነን ለቐያዶ፣ ኣንስትና ኮይነን ለወሳዶ፣ ግራውትና ኮይኑ ለቐላዶ፣ ግራውትና ኮይኑ ለቐላዶ። ወለዲ ቀዳማይ ወያነ ኣብቲ እዋን ዘንጸባረቕዎ ዓመጽ፣ ሰኣን ስጡም ውዳበን ኣመራርሓን፣ እቲ ዓመጽ ንጊዝኡ ክድጎል ከኣለ። ዓመጽ ቀዳማይ ወያነ ነቶም ክሳብ 1966 ዓመተ ምህረት ኣብ ዝተፈላለዩ ከባቢታት ዝውልዑ ዝነበሩ ዓመጽ ገባራት ይኹን፣ ብ1967 ዓመተ ምህረት ኣብ ደደቢት ዝተወልዐ ቃልሲ ተሞክሮን ትምህርትን ከም ዘሕለፈ ምሁራት ታሪኽን ዓበይትን ይገልጹ። እንታይ ትንቢታ ነይሩ ጠየካ ሸዓይቱ ፍሩስ እንዳይ በሊዕኻየን ቀሓሬ ወያነማ ክልዓል እዩ ድሓሬ ዝተባሃለ ብዚ ታሪክ ይጠየካ ልወዲ ታሪኩ ንክነጥፎ ሓቂ ፀይና ኢና ክንሞት። ቀዳማይ ወያነ ብጣዕሚ ወሳኒ ፍጻመ እዩ። ኣብ ታሪክ ኢትዮጵያ፣ ኣብ ታሪክ ትግራይ ጥራሕ ኣይኮነን፣ ኣብ ትግራይ፣ ኣብ ኢትዮጵያ ብምሉእ ማለት እዩ። ንምንታይ እዩ? ድሕሪኡ ዝተገብሩ ናይ ሓረስቶት ዓመፃት ኣብ ዝተፈላለዩ ናይ ኢትዮጵያ ከባብታት መበገሲኦም ቀዳማይ ወያነ እዩ ነይሩ። ጎጃም፣ ባሌ፣ ኣብ ካልኦት ዝተገብሩ ክትያት። ናይ በዓል ግርማሜ መንግስቱ ንዋይ መፈንቅለ መንግስቲ ባዕሉ፣ ኣብቲ ግዜ እቲ ዝነበረ ስምዒት እንታይ እዩ? ንጉስ ኣይክሰስ፣ ሰማይ ኣይሕረስ እዩ ነይሩ እቲ ክስታይ። ስለዚ ንንጉስ ደፊርካ ክትቃወም ምኽኣል፣ ዓቢ ነገር እዩ። ስለዚ መርኣያ እዩ ነይሩ። ድሓር ዝመፀ ናይ ተምሃሮ ምንቅስቃስ፣ ካሊእ ነገራት፣ ናይ ማግበት፣ ድሓር ናይ ተሓት ህወሓት ምንቅስቃሳት ብምሉኡ መበገሲኡ ቀዳማይ ወያነ እዩ። ስለዚ፣ ዝመጋገበሉ እንታይ እዩ? እቲ መበገሲኦም ሓደ እዩ። ወፃኢ እዩ እቲ ዝነበረ። ቀዳማይ ወያነ ዘለዓሎ እቲ ወፃኢ እዩ። እቲ ካልኣይ ወያነ ንብሎም፣ ዘለዓሎ ወፃኢ እዩ። ካልኣይ ወያነ ካብ ቀዳማይ ወያነ ዝተምሃሮ ሓደ ዓቢ ነገር ኣሎ። ናይ ቃልሲ ወኒ ክህሉ ይኽእል እዩ፣ ስምዒት ክህሉ ይኽእል እዩ። ሓረስታይ ሓፋሽ ኮይሉ ክለዓል ይኽእል እዩ። ግን እሱ እኹል ኣይኮነን። ጠንካራ ዝኾነ ራእይ ዘለዎ ኣመራርሓ ክህሉ ክኽእል ኣለዎ። እሱ እዩ እቲ ዓቢ ድኽመት ዝነበረ ናይ ቀዳማይ ወያነ። ካልኣይ ወያነ ከዓ ካብ ቀዳማይ ወያነ ዝወሰዶ ትምህርቲ፣ እሱ ኢለ እየ ዝሓስብ። ናብቲ መንእሰይ ኢለ ኣመሓላልፎ ነገር እንተሃልዩ፣ እዚ መሰል ብሄረይ ብሄረሰባቲ ከዚ እኒሄ ነጊሱ እኒሄ ቋንቋ ኣማዕብሉ ኮነ ኢሉ ከም ዓይኒ ብሌኑ፣ ከም ዓይኒ ብሌኑ ተኸታትሉ ክለዓለሉ እኒሄዎ። ኮነ ኢሉ ክትሕዞ እኒሄዎ። እዚ ከይመልቆ ኮነ ኢሉ ክትሕዞ እኒሄዎ። ሓደርነት እዚ ካጽንዕ እኒሄዎ። እዚ ወያነ እዚ ላምጽኦ ዓወት፣ ስርዓት ኣጥብኡ ክትሕዞ እኒሄዎ። ንሕና ወለድትና፣ ትዋግኦም፣ ወለድትና ትሰውኦም ላምጽኦዎ ስርዓት ክጠቅመና እዩ፣ ክረብሐና እዩ ብድበሃል መሰረት፣ እዚ መንእሰይ ወለዶ ድማ ዳር ኩሉ ሕዚ፣ ብኣመራርሓ እንድሕር ካዮ ሕዚ እዚ ልምዓት እዚ እሱ ኣስተማቕረሉ፣ እሱ ንመርሐሉ። ክሻዕ ልምዓት ጉጅለ ሕዙ፣ ክሻዕ ቁሸት ልምዓት ጉጅለ ብሎካ ክሻዕ ጣብያ እቲ መንእሰይ ወለዶ ብጣዕሚ ያንቀሳቕሰኡ፣ ብጣዕሚ ያስተማቕሩ። ስርዓት እዚ እንድሕ ደውሉ ንሕና ኩና ኣና ዋና። እዚ ስርዓት እዚ እንድሕ ደይሎ ኣይለናይ። ደይሎ ምዃኑ ድማ ይፈልጥ። እዚ ስርዓት እዚ ግን ሙሉእ ብሙሉእ ክሕሎ ናይ መንእሰይ ሓላፍነቱ። እዚ እንታይ መስለካ፣ ሕዚ ኣብ ኣብያተ ትምህርትና ናይ ታሪክ መጻሕፍቲ ክጽሕፉ ይግባእ። ማለት ስቕ ኢልካ ታሪክ፣ ናይ ኢትዮጵያ፣ ናይ ኣክሱም፣ ናይ ግዛዕ ዝኾነ እቲ ዝፈልጦ ዓበይቲ ታሪኻት ከይኮነ፣ ከመይ ኢልና ንትማሊ እንታይ ንመስል ነርና፣ ከመይ ኢልና ከ ሎሚ ናብ ዘለናዮ ደረጃ በፂሕና ዝብል ታሪክ ናይቲ ቀዳማዊ ታሪክ ተወሳኢና ክመሃር ኣለዎ። ኣብ ቤት ትምህርትስ ክንመሃሮ ይግባእ። ካልኣይ፣ ኣብቲ ኣተዓባብያ፣ ኣብቲ ኣተሓሕዛ ናይ መንእሰይ እውን ወለዲ መስመር ከትሕዝዎ፣ ብዛዕባ ዓዱ ክፈልጥ፣ እንታይነቱ ክፈልጥ፣ ብኡ ሕጉስ ክኸውን ክገብርዎ ይግባእ። እዚ ዛንታ ጅግንነት ዛንታ ቀዳሞት ወለድና እዩ። ነቲ ምእንተ ሰላም፣ ዴሞክራስን ልምዓትን ዝተወልዐ ዳግማይ ወያነ ተመክሮኡ ዘሕለፈ ዛንታ። እዚ ወለዶ እዚ ድማ ቅያ ጅግንነት ቀዳሞት ወለድን ዳሕሮት ጀጋኑ ኣያታቱን ሰኒቑ፣ ቀንዲ ጸላኢና ኣብ ዝኾነ ድኽነት ብዝለዓለ ሕራነን ወነን ተላዒሉ ዘይርሳዕ ዛንታ ክሰርሕ ትጽቢት ይግበረሉ።